ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ክብሪ ንእግዚኣብሔር ኣምላኽ ይኹን። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ነዚ ሎሚ ትሰምዕዎ ቃል ሰሚዕኩም ጥራሕ ኣይትግደፍዎ። ምስ ሰማዕኩሞ እዛ መዓልቲ እዚኣ ሒዝኩሞ ዋዕሉ፣ ሚሞራይዝ ግበርዎ፣ ሜዲቴት ከዓ ግበርዎ። እንዳሰላሰልኩሞ፣ ስራሕ ዘለኹም ሰባት ኣብ ስራሕኩም እንዳሰላሰልኩሞ ስምዕዎ ኢኹም። ምኽንያቱ ንመዓልትኹም ብትኽክል መታን ብሓይሊ ክትነብርዋ። ሎሚ እንካፈሎ ቃል ካብ ውድቀት ዘበለ ኩሉ ክሕልወና ከኣልነት ኣለዎ ዝብል እዩ። ሃሌሉያ። ካብ ውድቀት ዘበለ ክሕልወና እግዚኣብሔር ከኣልነት ኣለዎ። ኢየሱስ ክርስቶስ ንዘለኣለም ጎይታ እዩ። ማለት ምስ ወደቕና ከተስአና ክሕልወና ማለት ደይኮነስ፣ ቅድሚ ምውዳቕና ንኸይንወድቕ ኩሉ ግዜ ክሕልወና ኣምላኽና ከኣልነት ኣለዎ። መጽሓፍ ቅዱስ ከምዚ ኢሉ ኣብ ይሁዳ ምዕራፍ 1 ጥቕሲ 24፣ ነቲ ካብ ውድቀት ዘበለ ክሕልወና፣ ነቲ ካብ ውድቀት ዘበለ ክሕልወኩም ብሓጎስ እውን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ። ዋው! ዝከኣሎ። ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኹሉ ንዘለኣለም ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን። ዘገርም ነገር እዩ። ነቲ ካብ ውድቀት ዘበለ ክሕልወኩም ዝከኣሎ። ሃሌሉያ። ክርስትና እንዳወደቕና እንዳተሳእና ንነብሮ ህይወት ዘይኮነስ፣ ንኸይንወድቕ ተሓሊና ብኸኣልነቱ እንነብሮ ህይወት እዩ። ብዙሕ ግዜ ምውዳቕ ምትሳእ ኣሎ ዝብል ድምፅታት ንነዊሕ ግዜ ሰሚዕናዮ ኢና። ግን ናይ ብሓቂ ናይ ክርስቶስ ኣእምሮ ዘለዎም ሰባት ኣብ ውድቀት ኣይኣምኑን እዮም። ንምንታይ ተደኣ ኢልኩምኒ፣ እቲ ኣቲናዮ ዘለና ህይወት፣ እቲ ብጎይታና ኢየሱስ ክርስቶስ ኮይኑልና ዘሎ ኪዳን፣ ደጊምና ንኸይንወድቕ ዝጸናዕናሉ ኪዳን እዩ። ስለዚ መጽሓፍ ቅዱስ ካብ ውድቀት ዘበለ ክሕልወኩም እዩ። ምስ ወደቕና ዘይኮነስ ቅድሚ ምውዳቕና ክሕልወና። ርኢኹም ኣሕዋት፣ ኣብ ፐርፌክሽን እንተ ደኣ ኣሚንና፣ ኣብ ክርስቶስ ብሓቂ እንተ ደኣ ኣሚንና፣ ንህይወት ብዘይ ውድቀት ክንነብራ ይከኣል እዩ። ምኽንያቱ ካብ ውድቀት ዘበለ ኩሉ ክሕልወና ምሉእ ከኣልነት ዘለዎ ኣምላኽ ህይወትና ኣብቲ ከውሒ እቲኣ ተሰሪታ። ካብቲ ተሰሪትናሉ ዘለና ከውሒ ዝተላዕለ ካብ ውድቀት ዘበለ ኩሉ ግዜ ተሓሊና ንቕድሚት ጥራሕ ክንከይድ ይከኣልን ፍቓድ ኣምላኽን እዩ። ንምንታይ ተተባሃለ፣ ናይ ክርስትና ህይወት ብሰብ ዝጀመረ ዘይኮነ፣ ብክርስቶስ ዝጀመረን ብእኡ ኸዓ ዝተፈጸመን ስለ ዝኾነ፣ ኣብቲ ብእኡ ትነብሮ ውድቀት የለን። ኣብቲ ብእኡ ትነብርዮ ውድቀት የለን። ሎሚ ከምዚ ኢልኩም ሕሰቡ፣ እዛ ኣነ ዝነብራ ዘለኹ ህይወት ካብኡ እያ በሉ። ካብኡ እንተ ደኣ ኮይና ድማ ብእኡ እያ ትንበር። ብእኡ ትንበር እንድሕር ኮይና ድማ ኣብኡ ውድቀት የለን። ብዙሕ ግዜ ንውድቀት ንፈርሕ ንሰግእ ኢና። እቲ ሓቀኛ ናይ ክርስትና ጎደና ዝተረድኦ ሰብ ግን ጽባሕ ንኸይወድቕ ሎሚ ይፈርሕን እዩ። ንምንታይ ተተባሃለ፣ ካብ ውድቀት ዘበለ ኩሉ ዝሕሉ ኣምላኽ ምሳና ስለ ዘሎ። ጽባሕ ኣይንወድቕን ኢና፣ ዝቕጽል ዓመት ኣይንወድቕን ኢና፣ ዝቕጽሉ ዓመታት እውን ኣይንወድቕን ኢና። ምኽንያቱ እታ ኣብ ከውሒ ዝተሰረተት ቤት ንፋሳት እኳ መጺኦም እንተደፍእዋ ዘይትነቓነቕን ዘይትወድቕን ቤት እያ። ስለዚ ናትና ህይወት ድማ ኣብ ክርስቶስ ኣብቲ ከውሒ ምድሓንና ዝተሰረተ ህይወት ስለ ዝኾነ ኣብ ኩሉ ነገራትና ኣይንወድቕን ኢና። ከምዚ ዓይነት ኣእምሮ ክንለብስ ናይ እግዚኣብሔር ፍቓድ እዩ። ከምዚ ዓይነት ኣተሓሳስባ ክህልወና ናይ እግዚኣብሔር ፍቓድ እዩ። እቲ ዘገርመኩም ቀጺሉ ከምዚ ኢሉ፣ ብሓጎስ እውን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ። ማይ ጋድ፣ ርኢኹም? ኣብ ቅድሚ ክብሩ ብዘይ ነውሪ፣ ብዘይ እንከን፣ ብዘይ ገለ ነገር ከቑመና ዝከኣሎ ኣምላኽ እዩ ዘለና። ስለዚ ብፐርፌክሽን፣ ብብሉጽነት፣ ብምልኣት፣ ብኽብሪ፣ ብዘይ ገለ ጎደሎ፣ ብዘይ ገለ ኣበር፣ ብዘይ ገለ ነቐፌታ ደው ዘብል ከኣልነት ኣምላኽ እዩ ምሳና ዘሎ። ስለዚ ኣብ ፍጽምና ንእመን፣ ኣብ ዘይምግጋይ ንእመን፣ ኣብ ዘይምውዳቕ ንእመን። ሓንሳብ ንወድቕ ሓንሳብ ንተስእ ኣይንበል። ምኽንያቱ ኣምላኽና ሓንሳብ ዘውድቕ ሓንሳብ ዘተስእ ኣይኮነን። እሱ ደጊምካ ንኸይትወድቕ ሓንሳብ ደው ዘብል ኣምላኽ እዩ። ስለዚ እዚ ማይንድ እዚ ሎሚ ልበስዎ። ካብ ሎም መዓንቲ ጀሚርና ስለ ናይ ጽባሕ ጎደናና ውድቀት ዶ ይህልዎን ኢልና ኣይንሕሰብ። ኖ፣ ከምኡ ምሕሳብና ንገዛእ ርእሱ ብርእሱ ጌጋ እዩ። ኣነ ኣብ ዘመነይ ከይወደቅኩ ጉያይ ዝውድእ ሰብ እየ ዝብል ማይንድ ክህልወና ናይ እግዚኣብሔር ፍቓድ እዩ። ምኽንያቱ ከምቲ ሃዋርያ ጳውሎስ ዝበሎ ናይ ክርስቶስ ኣእምሮ ኣለና ዝበሎ፣ ናይ ክርስቶስ ኣእምሮ ዘለዎም ሰባት መን እዮም ተደኣ ኢልኩምኒ፣ ክርስቶስ ከም ዝብሎ፣ ክርስቶስ ከም ዝሓስቦ ዝሓስቡ እዮም። ክርስቶስ ንሰከንድ እኳ እንተኾነት ንኸይወድቕ ሰጊኡ ይፈልጥን እዩ። እቶም ናቱ ኣእምሮ ዘለና ድማ ንሰከንድ እኳ እንተኾነት ከይንወድቕ፣ ነገርና ከይባላሾ፣ ነገርና ፋሕፋሕ ከይብል ዝብል ኣተሓሳስባ ኣብ ዓለምና ኣይኣቱን እዩ። ምኽንያቱ ናትና ዓለም፣ ናትና ህይወት ብዘይ ስግኣት፣ ብዘይ ጥርጥር፣ ብዘይ ፍርሓት በቲ ኸኣልነቱ ተኣሚንና ንነብሮ ህይወት እዩ። ክርስትና ጽቡቕ ነገሩ ብኸኣልነት እቲ ልዑል ዓሪፍካን ተኣሚንካን ብኮንፊደንስ ዝንበር ህይወት እዩ። ሎሚ መልእኽቲ ኣለኒ፣ ኣይትወድቕን ኢኻ፣ ኣይትወድቅን ኢኺ። ኣብቲ ዝጀመርክዮ ብዘይ ውድቀት ክትውድእ ኢኺ። ኣብ ኣገልግሎትካ ብዘይ ውድቀት ክትውድእ ኢኻ። ብዘይ ነቐፌታ፣ ብዘይ እንከን ክትውድኦ ኢኻ። ንምንታይ ተተባሃለ? ኣጀማሪኻ ንኸይትወድቕ ክሕልወካን ክሕዘካን ከኣልነት ዘለዎ ኣምላኽ እዩ። ንኸይትወድቕ ጥራሕ ዘይኮነ ዝሕዘካ፣ ኣብ ቅድሚ ክብሩ ድማ ብዘይ ገለ ኣበር፣ ብዘይ ገለ ነቐፌታ ብሓጎስ ዘቕውም ከኣልነት ኣምላኽ ምሳኻ እዩ ዘሎ። ስለዚ ብጎይታ ደስ ይበልኩም። ናትኩም ጎደና ብዘይ ውድቀት ብኸኣልነቱ ብፍጽምና ዝንበር ናይ ህይወት ጎደና ኢኹም ኣቲኹም። ብኣምላኽ ባህ ይበልኩም። ብኸኣልነቱ ንዘይምውዳቕኩም እመኑሉ ኢኹም። ሻሎም።